Anu inti koo na banda gira, kusai kinara abate bira. Anu inti koo na banda gira, kusai kinara abate bira. ዓሻ ጸላኢ ግን ክሳብ ገበጣ ዝውዳእ እዩ ዝጻወት። ወዲ በሻሻ ኣብ ትግራይ ናይ ኲናት ባይታ ምስ ሰኣነ፣ ምድሪ ዓፈር ዳግማዊ ሲኦል ንምግባሩ ዳግማይ ናይ ሓዊ ጸወታ ከንቅል ናብ መሬት ዓፋር እዩ ጠሚቱ። ኲናት እንተተወሊዑ፣ ወዲ በሻሻን ፕሮስፔሪቲ ፓርቲኡን እንታይ ከም ዝኾኑ ፍሉጥ እኳ እንተኾነ፣ ኲናት ግን ኲናት ምዃኑ ስለ ዘይተርፎ፣ ንህዝብታት ብኣሉታ ከም ዝጸልዎም ልዕሌና ዝፈልጦ የለን። እዛ ኩላ ገንዘብ፣ እዛ ኩላ ገንዘብ ብሽም ኣውራጃ ከምዚ፣ ኣውራጃ ከምዚ ኢላ ትዋጻእ ዝነበረት፣ ኣቢልኩም ኣኺልኩም። እዋይ። እቲ ዝበዝሐ ህዝቢ ኣኼባ ናይ ህወሓት ኣሎ ኢሎም ኣታሊሎም ዘምጽእዎ እዩ። ንሰላም ኢሉ ንጽምዶ ኢሉ ዝኸደ ኣይኮነን ክብል ሰሚዐዮ ነይረ። ንኹላቶም እዞም ናይ ኣብይ ኣሕመድ ሓሳኹ መልእኽቲ ከሕልፈሎም እደሊ። እዚ ሎም መዓልቲ ካብ ዞን 1 ወረዳ ዔሊ ደዓር ማንዳን ቡሬን ዝመጸ ህዝቢ ክልተ ኬላ ናይ ፌደራል ጥሒሱ እዩ መጺኡ እሞ፣ እዚ ኸ እንታይ ኣኼባ ኣሎ ኢሉ ስለ ዝበልናዮ እዩ መጺኡ በሉለይ። ቁር በሃል ደንቆሮ እዩ፣ ወዲ መምህር እዮም ዝብልዎ። ሕጂ እኳ ጠፊኡ ኣሎ ብገለ። ሕጂ ብዚ ብዛዕባ እዩ ይዛረብ ዘሎ፣ ግን ከም ተቐዲምና ዝገለጽናዮ እዩ። ፋራነትን ድንቁርናን ስለ ዝተሓናገርዎ ብልክዕ እንታይ ይብል ከም ዘሎ ኣይፈልጥን እዩ። ቁሩብ ልቦና እንተዝህልዎ ክብረት ወላዲ ምፈለጠ። ስለዚ ኢና ድማ ብመገዲ ጽምዶ ህዝብታት ኲናት ደው ከነብል ንጽዕር ዘለና። መንእሰያት ዓፈር ኢትዮጵያ ናይ ሰላም ቃልሲ ንምክያድ ተበጊሶም ኣለዉ። ሕጂ እዚ ስሑው ፍጥረት እዚሲ ወዲ ድንቁር ክብል ከሎስ እንታይ ክብል ስለ ዝደለየ? እቲ ኣቦይ፣ እቲ ሊቀ ሊቃውንቲ ዝኾነ ኣቦይስ ደንቆሮ፣ እቲ ፍቱውን ክቡርን ኣቦይ፣ እቲ ልዙብን ብሱልን ኣቦይ፣ ወዲ ኣስመራ ከም ዘይኮነ ግን ነጊረኩም እየ ሓቀይ። ሓደ ሳክት ፋራ እዩ፣ ወዲ ኣስመራ ኣይኮነን። ካልእ ወዲ ድንቁር ዝበሃል ኣሎ፣ ድንቁር። እንታይ ዝበሃል ዘሎ እታ? ወዲ ቀሺ፣ ዕብይ ዝበለት ሓፍትና፣ ዓባይ ሓፍትና ተመሪዑ ኢልኩሞ። እወ። እወ፣ እንታይ እሞ ስደት እንድዩ፣ ከም ኣዲኡ ትኾኖ፣ ከም ሓፍቱ ትኾኖ ኢልና ዋ። ከመይ ኣምሲኹም? ሰላም ሰላም ክቡራት ተኸታተልተይ፣ ከመይ ኣምሲኹም? ሎሚ እውን ከምቲ ልሙድ ዝተፈላለዩ ሓደሽቲ ሓበሬታታትን መዘናግዒ ቪድዮታትን ሒዝናልኩም ቀሪብና ኣለና። ነታ ሚድያ ሓደሽቲ ዝኾንኩም ሰባት ቅድሚ ናብቲ መደብና ምቕጻልና ሰብስክራይብ ብምግባር ቤተሰብ ምዃንኩም ኣይትረስዑ። ኩልኹም ድማ የቐንየለይ ክብል እውን ይደሊ። ሓደሽቲ ሰብስክራይበርስ ቀሪብና ኢና ዘለና ማለት እዩ። ብጣዕሚ የቐንየለይ ክብለኩም ይደሊ። ኣብ ናይ ሎማዓንቲ መደብና ከምታ ፈለማ ዝረኣኹሞ ብጣዕሚ ደስ ዝብል ዜና ኢና ካብ ኣፋር ጽምዶ ሰሚዕና ዘለና ማለት እዩ። ኣብ ናይ ሎማዓንቲ መደብና ድማ ንሱ ብሰፊሑ ክረአና። ኣወል ስዒድ ሎሚ ታሪኽ እዩ ሰሪሑ ዘሎ ማለት እዩ። ቅድሚ ሕጂ ምስ ትግራይ ዝነበረ ጽምዶ እንታይ ከም ዝመስል ሪና ነይርና ብሓደ ኮይና። ኣወል ስዒድ እውን ብዛዕባ ሕጂ ተጀሚሩ ዘሎ ጽምዶ ምስ ኣፋር እንታይ ዓይነት ኣንፈት ከም ዘለዎ፣ ድሕሪ ሕጂ ኸ እንታይ ዓይነት ምንቅስቃሳት ክህሉ ከም ዝኽእሉ ንወዲ በሻሻ እውን ዝተፈላለዩ መልእኽቲ እዩ ኣመሓላሊፉ ዘሎ። ነዚኦምን ካልኦትን ዝተፈላለዩ ሓሳባት እዩ ኣልዒሉ ዘሎ። ንሱ ብሰፊሑ ኣብ ናይ ሎማዓንቲ መደብና ጽምዶ ክረአና ማለት እዩ። ብኻልእ ድማ ወዲ ኣስመራ ወይም ድማ ጎይትኦም ብዝብል ሽም ንፈልጦ ምስ ማህደር ወይም ድማ ኣብ ማህበራዊ ሚድያታት ማህደር ብዝብል እዩ ዝፍለጥ። ንሱ ድማ ወዲ መምህር ብዝብል እዩ ዓርሱ ዝፅውዕ ማለት እዩ። ምስኦም ብሓደ ጀሚሮሞ ዘለዉ ባእሲ ንብዙሃት ሰባት ሕጂ እውን ኣዘራሪቡ እዩ ዘሎ ማለት እዩ። ንሱ እውን ኣብ ናይ ሎማዓንቲ መደብና ዝተፈላለዩ ነሽነሽ ካልኦትን ዝተፈላለዩ ኣብ ማህበራዊ ሚድያታት ዝነጥፉ ሰባት እውን ዝተፈላለዩ ነናይ ባዕሎም ርእይቶታት እዮም እንዳሃቡ ዝርከቡ ማለት እዩ። ንሱ ኣብ ናይ ሎማዓንቲ መደብና ብሰፊሑ ክረአና፣ ካልኦት ድማ ናይ ሞኒካን ናይ ማዕበልን፣ ማዕበል እውን ኣብ ላይቭ ኮይኑ ዝተፈላለዩ ከም ቀልዲ ዝተፈላለዩ ሚስጥራት እዩ ዘውፅእ ዘሎ ማለት እዩ። ንሱ እውን ብሰፊሑ ክረአና። ነሽነሽ እውን ወዲ ቀሺ ክንደዲኡ ትኸውን ሰበይቲ ተመርዕዩ እዩ ዝብለና ዘሎ። ብዚኦምን ካልኦትን ዝተፈላለዩ ሓደሽቲ ሓበሬታታትን መዘናግዒ ቪድዮታትን ሎሚ ኣብ ማህበራዊ ሚድያታት መዘረርቲ ኮይኖም ዘለዉ ሒዘልኩም ቀሪበ ኣለኹ። ነታ ሚድያ ድማ ሓደሽቲ ዝኾንኩም ሰባት ቅድሚ ናብቲ መደብና ምቕጻልና ሰብስክራይብ ምግባርኩም እርግጸኛ ኩኑ። ብኻልኦት መደባት ከምዚኦም ዝኣመሰሉ መደባት መዓልታዊ ንዓኹም ንኽነብር ማለት እዩ። ንዓኹም ማለት ይኾነ ነታ ሚድያ ግን ሰፖርት እዩ። ሓደሽቲ ሰብስክራይበርስ እውን ክንኣቲ ቀሪብና ስለ ዘለና ሰብስክራይብ ብምግባር ቤተሰብ ምዃንኩም ኣይትረስዑ እናበልኩ ኣሕዋተይ፣ እስከ ከም መጀመሪ ክኾነና ናይ ነሽነሽ ምስሊ እስከ ተኸታቲልና ንመለስ ኣሕዋተይ። እንታይ ዝበሃል ዘሎ እታ? ወዲ ቀሺ፣ ዕብይ ዝበለት ሓፍትና፣ ዓባይ ሓፍትና ተመሪዑ ኢልኩሞ። እወ። እወ፣ እንታይ እሞ ስደት እንድዩ፣ ከም ኣዲኡ ትኾኖ፣ ከም ሓፍቱ ትኾኖ ኢልና ኸዓ። ሶሪ፣ ሶሪ፣ ሶሪ። እንታይ ዝበሃል ዘለታ? ወዲ ቀሺ ዕብይ ዝበለት ጓል ኣንስተይቲ ተመሪዑ እናበልኩም ሸር ክትብልዎ ቀኒኹም። ሕሉፍ ሓሊፍኩም ከኣ ንዓኣ 45፣ ንዕኡ ከኣ 20 ኢልኩም ሸር ክትብልዎ ቀኒኹም ማለት እዩ፣ ክቡራት ተዓዘብቲ። ብዝኾነ፣ ወዲ ቀሺ ዓርክና ስለ ዝኾነ፣ ስለ ንፈልጦ እስከ፣ ሓደ ንኹላህኩም ዘጋግየኩም እንታይ ሕጂ እቲ ቁም ነገር ላይክ ኣይትረስዑ እሞ፣ እቲ ቁም ነገር ክዛረብ ክቡራት ተዓዘብቲ፣ እቲ ርሑስ ጋማ ትብል ኣጋግያትኩም፣ ጥምቀት ምዃኑ ተዝነግሩኹም ነይሮም ቁሩብ ምጠርጠርኩም። ምናልባት ደኣ ሓራስ ኮይና ወይ ናይ ሜክኣፕ ወይ ናይ ቁኖ ኢልኩም ምጠርጠርኩም ቁሩብ ዓባይ ምምሳላ ማለት እዩ። ብዝኾነ እዛ ሓፍትና ሲ ንፈልጣ ኢና። ብዕድመ ብጣዕሚ ንእሽቶ እያ ክቡራት ተዓዘብቲ። ደሓር ከኣ ጥምቀት ቆልዓ እዮም ዝገብሩ ዘለዉ። ወዲ ቀሺ እቲ ውልቃዊ ህይወቱ ኣብ ሚድያ ስለ ዘይዛረብ እምበር ካልኣይ ቆልዓ እዩ በጺሑ ዘሎ። እቲ ምስ ጓል ራያ ኣብ ሚድያ ዝገብሮ ዝነበረ ፕራንክ፣ ወዲ ፕራንክ ከኣ ንላግጺ ንመስሓቕ ገለ እዩ እምበር ናይ ቁም ነገር ኣይነበረን ማለት እዩ። ስለዚ፣ እዛ ሓፍትና ከኣ ጋቢ ገይሮምሎም ምስቲ ቁኖ፣ ምስቲ ናይ ሓራስ ትገጻ ግድን እዩ ዝዕጽዕጽ ገለታት ምስ ከምኡ እዩ ዕብይ ዝበለት መሲላ እምበር፣ ንእሽቶ ምዃናስ ክነግረኩም ንደሊ። መንገዲ ከም መልእኽቲ፣ ከሕልፋ ግን፣ ሓደራኹም። እዚኣ ሕጂ ንእሽቶ ስለ ዝኾነት እያ ኣነ ዝሰርሓላ ዘለኹ እምበር፣ ናይ ብሓቂ ዓባይ ነይራ ተትኾን ሕጂ ወላ ንኽትሰርሓላስ የሰክፈካ እዩ። ሕጂ ንስኹምሲ፣ ብፍላይ ሓጎስ ተኾይኑ፣ ገለ ተኾይኑስ ዝኾነ ኮመንት ሕማቕ ኣይጸሓፍን እዩ። ወላ ደስ ዘይበለካ ተሪኢኻ ሸት ኢልካ እዩ ዝሕለፍ እምበር፣ ኣብ መርዓ ናይ ሰብ ከምዚኣ ተመሪዑ፣ ከምዚኣ ተመሪዑ እሞ ናብ ናይጀርያ ተትምርዖ ኸ? ናብ ጋና ተትምርዖ፣ ናብ ሰኔጋል ተትምርዖ ኸ ሽዑ እንታይ ምበልኩም ማለት እዩ። ብዝኾነ፣ ንብሕጂ ኣብ ካልእ ሰብ ክትጥንቀቑ ኣለኩም። ናይዛ ሓፍትና ግን ተረጋጊጹ እዩ። ንእሽቶ ምዃና ኣነ ፈልጣ እየ ክብለኩም ደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ባ፣ ብጣዕሚ ዝገርም ማለት እዩ። ከምዚ እውን ኣሎ ድዩ? ብጣዕሚ ዝገርም እዩ። ሓቁ እዩ። ነቲ ነሺ ዝበሎ ብጣዕሚ ሓቁ እዩ። ጽቡቕ ነገራት ክንዛረብ፣ ጽቡቕ ነገራት ክንስዕብ ዘለና ርእይቶ እውን ሕማቕ ተኾይኑ እሱ የሽሽ፣ ብዝብል እዩ፣ ንሱ እውን ሓሳቡ ዝነግረና ዘሎ ማለት እዩ። ብጣዕሚ ሓቂ እዩ ማለት እዩ። ወይ ጽቡቕ ተዛረብ ወይ ስቕ በል። ሓቁ እዩ። እስከ ምቕጻል ድማ ወዲ መምህር፣ ብዛዕባ ናይ ጎይቶም ዝመለሰሉ እስከ ንሳ ተኸታቲልና ንመለስ። ትርር ዝበለት መልሲ እዩ ሂብዎ ዘሎ። ብዛዕባ ከመይ ዓይነት ሰብ ንዛረብ ከም ዘለና ቁሩብ ኣንፈት ሒዝና ንኸውን ኢና። እዚ ፋራ ፍጥረት እዚ ከብዱ ጥራይ ክንዲ ናይ ኣወል ትኹነሉ እምበር ግዜ ከም ዝቕየር ኣይሓስብን እዩ። ነገራት ከም ዝለዋወጡ እውን ኣይግንዘብን እዩ። ህግደፍ ነዚኦም ከም ካድራት ተዋፍሮም ምህላዋ ኸኣ ዋላ ብናይ ህግደፍ ስታንዳርድ እዩ ኣዝዩ ሕማቕ። ምኽንያቱ ካብዚ ንላዕሊ ክውረድ ኣይከኣልን እዩ። ወዲ ኣስመራ ከም ዘይኮነ ግን ነጊረኩም እየ ሓቀይ። ሓደ ሳክት ፋራ እዩ፣ ወዲ ኣስመራ ኣይኮነን። ካልእ ወዲ ድንቁር ዝበሃል ኣሎ፣ ድንቁር። ፍላስፋ ኮይኑ ክዛረብ ይደሊ፣ ሃያሲ ኮይኑ ንደርፊ ህይስ ሓደ ኣዚለ ሰብ፣ ወዲ ድንቁር ይበሃል። ደንቆሮ እዩ፣ ወዲ መምህር እዮም ዝብልዎ። ሕጂ እኳ ጠፊኡ ኣሎ ብገለ። ሕጂ እዚ ብዛዕባይ እንድዩ ዝዛረብ ዘሎ፣ ግን ከምቲ ቀዲምና ዝገለጽናዮ እዩ። ፋራነትን ድንቁርናን ስለ ዝተሓናገርዎ ብልክዕ እንታይ ይብል ከም ዘሎ ኣይፈልጥን እዩ። ቁሩብ ልቦና እንተዝህልዎ ክብረት ወላዲ ምፈለጠ። ምሳይ ጸገም ተለዎ ኸኣ ብቐጥታ ምሳይ ምተዛረበ። ምኽንያቱ ኣነ እኹል ሰብ እየ። ህግደፍ ግን ውርደተኛ ውድብ ስለ ዝኾነት ነቶም ኣብ ዓዲ ዘለዉ ወለድና ጸሪፋን ኣዋሪዳን እያ ኣፍና ክትዓብስ ትፍትን ዘላ። ሕጂ እዚ ስሑው ፍጥረት እዚሲ ወዲ ድንቁር ክብል ከሎስ እንታይ ክብል ስለ ዝደለየ? እቲ ኣቦይ፣ እቲ ሊቀ ሊቃውንቲ ዝኾነ ኣቦይሲ ደንቆሮ፣ እቲ ፍቱውን ክቡርን ኣቦይ፣ እቲ ልዙብን ብሱልን ኣቦይ። ኣብ ዓድናሲ ከምዚ ጎይትኦም ዝዛረቦ ዘሎ ዘረባ ዝዛረብ ሰብ መዕበይኡ ዝበደሎ ኢና ንብሎ። ንጎይትኦም ግን ወለዱ ጽቡቕ ገይሮም ስለ ዘየዕበይዎ ኣይንኸሶምን ኢና። ምኽንያቱ ወዲ ኣስመራ መታን ክኸውን ብቆልዑ መሊቑ ምስ ወጸ ስለ ዘይተመልሶም ባዕሎም ኣየዕበይዎን። ኣስተውዒልኩም ተለኹም ግን እዚ ከምዚ ዓይነት ዘረባታት ሓደ ካብቲ ስርዓት ህግደፍ ኣተኣታትይዎ ዘሎ ቅዲ ስነ ኣእምራዊ ኲናት እዩ። እቲ ሓሳብ እንታይ እዩ? ኣብ ዓዲ ንዘለዉ ቀረብትና ከይዶም ክረኽብዎም እሞ ኣፈራሪሖም ድዮም ወላ ገለ ገይሮምሲ ነዞም ኣብ ደገ ዘለና ኣፍና ክዓብሱና። ባ፣ ኣቱም ሰባት ዘሎ ኩነታት ብጣዕሚ እዩ ዝገርም ማለት እዩ። እስከ ኣብዚ፣ ወዲ መምህር ዝተዛረቦ ዘለኩም ሪኢቶ እንድሕር ደኣ ሃልዩ ኣብ በታ ኮመንት ኣቕምጡሉ፣ ንሱ እውን ክሪኦ እዩ ማለት እዩ። ብምቕጻል ድማ ታታ መዓንዱ፣ ክመውት እዩ ዝመስል ኣቱም ሰባት። ጉያ እውን እዩ ዓሪዎ ዘሎ ማለት እዩ። እስከ እታ ምስሊ ሕጽር ዝበለት እያ፣ ተኸታቲልና ንመለስ። ኣነ ምሕላፍ እውን ጣሊነ። ወይነ ፈጣሪ ቦይ። እንታይ ጉዳይ እታ? ሓይሊ ዳ እኳ የብለይን። ኣፍ ጥራሕ እዩ ዘለኒ እምበር ኣነ። ሓይሊ፣ ሓይሊ የለን። ዜሮ ሓይሊ ዳ ወደ ደማ። ደኺመ። የብዝሕ ኣለኹ መግቢ። መግቢ የብዝሕ ኣለኹ ሎም ቅደ። ሕማቕ ኣለኹ፣ መግቢ የብዝሕ ኣለኹ። ወይኔ ልበይ። ኖ፣ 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 ከቋርፅ ኣለኒ እዚ ለይቲ ለይቲ ምብላዕ መግቢ። ክተርፍ ኣለዎ። ነብሰይ ይጎድል ኣሎ። ሰብ ይዓብር ጣጣ መዓንዱ ውስኽ ጉዳ። መዓንዱ ኣቱም ሰባት እንታይ ኢና ንገብሮ? ቀደም ቀደም ሰብ ብጥሜት እዩ ዝመውት ነይሩ። ሎሚ ድማ ጭራሽ ብጥሜት ዝመውት ዝነበረ ሰብ ብጽጋብ ክመውት? ባ ኣቱም ሰባት ዝኾነ እንደበልዎ፣ ሓደ እንደበልዎ፣ ኣገበልዎ። ባ እስከ ምቕጻል ድማ ናይ ማዕበል ምስሊ እስከ ተኸታቲልና ንመለስ ማሕወተይ። ጣር የብልኩም ጎረቤታችን። ነዛ ቆልዓ ደድሕሪኹም ትኸይድ ዝነበረት ኣጀሎ ኣቢልኩማ። እዛ ኩላ ገንዘብ፣ እዛ ኩላ ገንዘብ ብሽም ኣውራጃ ከምዚ፣ ኣውራጃ ከምዚ ኢላ ትዋፃእ ዝነበረት ኣቢልኩማ ኸይድኩም። እዋይ፣ ከየመስገንኩሞም። እስከ ምቕጻል ድማ ናይ ዲኑ ኣሸንዳ ትብሎ ዘላ ማለት እዩ። እስከ ናይ ናታን ናይ ሞኒካን ምስሊ ብሓደ ተኸታቲልና ንመለስ ኣሕዋተይ። ተለቃሓለይባ፣ ተለቃሓለይባ፣ ካበየ ካብ ጁባ፣ ተለቃሓለይባ። ተጻገመለይባ፣ ተጻገመለይባ፣ ካበየ ካብ ታሕቲ። ኣታ ረሳሕ በዳን፣ ኣታ ኮርዳት ቆልዓ፣ ስኻስ እንታይ ኣፍሊጥካ እዩ? ምለሳ ገንዘብካ፣ ድልየኒ እንዲ ገንዘብካ። ወይ ሓበሻ ምዃንካ እንደ ዘንጊዐ፣ ካባኻ እንታይ ክጽበ? እስከ ምቕጻል ድማ ኣሕዋት፣ ብዛዕባ ነሽነሽ፣ ብዛዕባ እዚ ወዲ ኣስመራ ወይም ድማ ጎይትኦም ዝተዛረቡ ሓፈሻዊ ኣብዞም ዘለዉ ሎሚ ኣብ ማህበራዊ ሚድያ መዘረብቲ ኮይኖም ዘለዉ ጉዳያት እዩ ዝዛረብ ዘሎ። እስከ እታ ምስሉ ተኸታቲልና ንመለስ፣ ናይ ነሹ ማለት እዩ፣ ናይ ነሽነሽ። ነዊሕ ኣይቆጽርዎን እዮም። ንዓና ዓዳ ኣለበጃኻ ክፊእካ ኣለኻ ክብልዎ እዮም። ብዕራይ። ቋርጽ፣ እስኻ ብዛዕባ ሃገር ክትዛረብ መሰል የብልካን። ምኽንያቱ ድኳን ናይ ኣቦኻ የዕኒኻ ድኸትካ ሰብ ሃገር ከተዕኑ ሕጂ ኣይትፈትን። እዚ ዝገብረካ ደሎ ከዓ መርገም ናይ ኣቦኻ ናይቲ ቦይ ቀሺ ናቱ መርገም እዩ ዕንክሊል ደብለካ ደሎ። ኣብ ልብኻ ተመለስ። ዋ፣ ዕንክሊል ኣየበሎን፣ ሰልጠነ ጽቡቕ እዩ ዝነብር ዘሎ። ቫኬሽን ወዲ ቫኬሽን እዩ ዝኸይድ ዘሎ። ዕንክሊል ኣይበሎን ሰልጠነ። ኣይከፍኦን ስደት መጺኡ ዝሓወይ። ኣይከፍኦን። እንታይ ደኣ ስደት ከም ዝኸፍኦ፣ ኮለል ከም ዝበለ፣ ዕንክሊል ከም ዝበለ ጌርካዮ። ካልእ ንፉይ ድብልዎ ወዲ ኣሎ፣ እዚ ትሪ- ንፉይ ከዓ መጺኡ። እንታይ ማለት እዮም ሰባት? መጠረሽቱ እታ ሃገር ናይ ውፉይ፣ ናይ ሰልጠነ፣ ናይ ሳዋ ሽኮር፣ ናይ ኣወል ኮይና መጠረሽቱ እታ ሃገር። በቃ፣ ነናሓድሕዶም ዝጸራረፉ፣ ነናሓድሕዶም ዝጸራረፉ። በቃ፣ ወጺና ኢና እዞም ኣሕዋተይ፣ ካብታ ሃገር ወጺና ኢና። ኤርትራ ንኹላና ሕጂ ኣይትምልከተናን እያ። እታ ሃገርና፣ እታ ብሩር ሃገርና መጠረሽቱ ናይ ውፉይ፣ ናይ ሰልጠነ፣ ናይ ሳዋ ሽኮር፣ ናይ ኣወል ኮይና። በቃ፣ ነናሓድሕዶም ይጸራረፉ፣ ነናሓድሕዶም ይዘናጠሉ። በቃ፣ በቃ፣ እንታይ ኣለኹም ሰብ? የለናን በቃ ኣብታ ሃገር። ናቶም ገይሮማ እዮም እታ ሃገር። ናይ ኣርባዕቲኦም ኮይና እታ ሃገር። እንታይ መዓስ እዩ ወዲ? ብኣመነሹ ዝትርር ዘሎ ሓሳብ እዩ ሂቡ ዘሎ። እስከ ዘለኩም ርእይቶ እውን ንስኹም ኣብ ኮመንት ትጸሓፉልና ኢኹም። እስከ ናይ ዝሓውና ሓሳብ ድማ ኣብዚ ናይ ክልቲኦም ዘሎ ባእሲ ማለት እዩ ዘለዎ ርእይቶ እዩ ዝገልጽ ዘሎ። ንሱ ተኸታተልና እስከ ንመለስ ኣሕዋተይ። ጎይትኦም ብውስጠ ዝተዓብለለ ልቦና ዝመልኦ ግብረ መልሲ እንተ ደኣ ሂብካዮ፣ ንኽርድኦ ወይ ንኽፈትሖ ማክሲማም 2 ወርሒ እዩ ዝወስደሉ። እታ ትኽክለኛን እታ ክትርድኦን ክትስምዖን ትኽእል እታ ደረጅኡን ዘረባ ግን እዛ ወዲ መምህር ዝመለሰሉ እያ። ንጎይትኦም ካብዚኣ ትሓልፍ ርእሲ ስለ ዘይብሉ ብኸምዚ ዓይነት ቃላት ጥራሕ ኢኻ ክተረድኦ ትኽእል። መሰረቱ ንዓይ ወዲ መምህር ተጋጊ ዶ ዝብል ሕቶ እንተ ደኣ ሓቲትካኒ ብርግጽ ተጋጊ እዩ። ኣበይ ጌግኡ እንተ ደኣ ኢልካኒ ድማ ኣብቲ ፖስተር ናይ ክልቲኦም ስእሊ ምግባሩ ጥራሕ እዩ። ነዚኣ ምስ ረኣኹ ጥራሕ ነታ ቪድዮ ኣትየ ኩላ ከይሰማዕኩዋ ወዲ መምህር ይጋገ ከም ዘሎ እየ ተገንዚበ። ምኽንያቱ ንጎይትኦም ካብ ምምላስ ዝዓቢ ጌጋ ስለ ዘየለ፣ ካብዚ ወጻኢ ካልእ ጌጋታት ኣይተራእየንን። ንጎይትኦም ምምላስ ደኣ ብኸመይ ጌጋ ኮይኑ ዝብል ሕቶ ዶ ሓቲትካ ሓቀይ? ምኽንያቱ ካብ ገዝኡ መውጽኢ ምኽንያት ወይ ከኣ ቪድዮ ክሰርሕ ከም ዘለዎ እምበር ብዛዕባ እንታይ ክዛረብ ከም ዘለዎ ዘይፈልጥ ዓይነት ሰብ ክትምልስ ማለት ካብዚ ዝዓቢ ጌጋ ስለ ዘየለ። እስከ ምቕጻል ድማ ኣሕዋት ሎሚ ጽምዶ ናብ ዓፋር ገዛ ብምግባር ሎሚ ህዝቢ ንህዝቢ ኣራኺባ ዘላ ማለት እዩ። ብጣዕሚ ደስ ዝብል እዩ ነይሩ ማለት እዩ። እስከ ንሱ ተኸታቲልና ንመለስ። ካብ ሕጂ ድማ ነታ ሚድያ ሰብስክራይብ፣ ላይክ፣ ሼር ዘይገበርኩም ሰባት ሰብስክራይብ፣ ላይክ፣ ሼር ብምግባር ዘለኩም ሰፖርት እዚ ካልኩሞ ግበሩ ማለት እዩ። እስከ እታ ምስሊ ተኸታቲልና ንመለስ። ብጣዕሚ ደስ ዝብል እዩ ነይሩ ማለት እዩ። ህዝቢ ንህዝቢ ተራኺቡ ከም ዝትሪኦ ዘለኻ ብጣዕሚ እዩ ዘጉስ ማለት እዩ። እስከ እታ ምስሊ ተኸታቲልና ንመለስ ኣሕዋተይ። እንኳዕ ደስ በለኩም። Anuinti koo na bamda gira, kuseikin ra abate bira. Aninti ko nabam dagira, kusai kinar abate bira. ومحل منطوق محاوقتا، ومنتجكو محاوقتا محاساتا. ومحل منطوق محاوقتا، ومنتجكو محاوقتا محاساتا. عليكوك تتريك ودير فوقيا، فوقيا، فوقيا. كحنيوك تتريك ودير ونا. عليكوك تتريك ودير فوقيا، فوقيا، فوقيا. كحنيوك تتريك ودير ونا. عليكوت يادي، كحنيوت يادي، عليكوت يادي، كحنيوت يادي. ከምቲ ዝረኣኹሞ ሎሚ ጽምዶ ህዝቢ ንህዝቢ ኣራኺቡ ብጣዕሚ ደስ ዝብል እዩ ነይሩ ማለት እዩ። እስከ ናይ ኣወል ምስሊ ወይም ድማ ዘመሓላለፋ መልእኽቲ ንሳ ተኸታቲልና ንመለስ ኣሕዋተይ። ትርር ዝበለት መልሲ እያ ኣብ ኣመሓላልፉ ዘሎ፣ ብፍላይ ድማ ንወዲ በሻሻ ትርር ዝበለት ሓሳብ እዩ ሂብዎ ዘሎ ማለት እዩ። እስከ ንሳ ተኸታቲልና ንመለስ ኣሕዋተይ። ዝኸበርኩም ኣሕዋትን ኣሓትን ህዝብታት ኤርትራ፣ ትግራይ፣ ዓፈር፣ ኣምሓራ፣ ኦሮሞ፣ ብሓፈሻ ህዝብታት ዞባ፣ ጉዕዞ ጽምዶ ይቕጽል እንሆ፣ ብዝሓየለ ክቕጽል ድማ እዩ። ኣብ ዝተፈላለየ ዶባት ዝርከቡ ህዝብታት ኤርትራን ትግራይን ዝገበርዎ ናይ ህዝቢ ምስ ህዝቢ ጽምዶ ተስፋ ኣዕሪጉ፣ ኣብ ባይታ ጭቡጥ ምትእስሳር ፈጢሩ፣ ወሰንቲ ኣካላት ንኽድግፍዎ ደሪኹ፣ ንዓለም ትምህርቲ ዝኸውን ታሪኽ ሰሪሑ ኣሎ። ሓደ ካብ ዓበይቲ ዕላማታት ጽምዶ ኲናት ደው ንምባል እዩ። ኣብ ትግራይ ዝተኻየደ ኲናት ዝብላዕ በሊዑ፣ መሬት ኣባዲሙ፣ ህይወት ኣማኢት ኣሽሓት ኣጥፊኡ፣ መጻኢ መንእሰያት ኣጸልሚቱ፣ ምዕባለ ቆጽዩ፣ ህዝብታት ንድሕሪት መሊሱ ደው ምስ በለ፣ እቲ ዝነበረ እንኮ ምርጫ ዳግማይ ኲናት ንኸይለዓል ምጽዓር እዩ። እቲ ዝተመርጸ መገዲ ኸኣ ጽምዶ ህዝብታት እዩ። ኣብ ዶባት ኤርትራን ትግራይን እተገብረ ናይ ህዝቢ ምስ ህዝቢ ጽምዶ ንደለይቲ እከይ ዕድል ከሊኡ ባይታ ኲናት ኣስኢኑ ብሕፍረት ኢዶምን ኣፎምን ከም ዝእክቡ ገይርዎም ኣሎ። ዓሻ ጸላኢ ግን ክሳብ ገበጣ ዝውዳእ እዩ ዝጻወት። ወዲ በሻሻ ኣብ ትግራይ ናይ ኲናት ባይታ ምስ ሰኣነ፣ ምድሪ ዓፈር ዳግማዊ ሲኦል ንምግባሩ ዳግማይ ናይ ሓዊ ጸወታ ከንቅል ናብ መሬት ዓፋር እዩ ጠሚቱ። ኲናት እንተተወሊዑ፣ ወዲ በሻሻን ፕሮስፔሪቲ ፓርቲኡን እንታይ ከም ዝኾኑ ፍሉጥ እኳ እንተኾነ፣ ኲናት ግን ኲናት ምዃኑ ስለ ዘይተርፎ፣ ንህዝብታት ብኣሉታ ከም ዝጸልዎም ልዕሌና ዝፈልጦ የለን። ስለዚ ኢና ድማ ብመገዲ ጽምዶ ህዝብታት ኲናት ደው ከነብል ንጽዕር ዘለና። መንእሰያት ዓፈር ኢትዮጵያ ናይ ሰላም ቃልሲ ንምክያድ ተበጊሶም ኣለዉ። ባቡር ሰራዊት ሰላም ጽምዶ ድማ ኣብ ሓዲዳ ተደላዲላ ትሕምበብ እያ ዘላ። ናበይ ኣንፈታ ተረዳዲእና ኣለና። ካብ ሎም ድማ ብዕሊ ሰለማዊ ሰውራ ተጀሚሩ ኣሎ። ምስ ትግራይ ክግበር ዝጸንሐ ጽምዶ ቅርጹን ኣንፈቱን ሒዙ፣ ሓደግኡ ቀኒሱ፣ ፈተውቱን ጸላእቱን ኣለልዩ፣ ህዝቢ ተረኪብዎ ስርሑ ጀሚሩ እዩ። እዚ ሎሚ እንገብሮ ቃልሲ ሓያል ዝገብሮ ግን፣ ከምቲ ምስ ትግራይ ዘጋጠመን ሓያለ ዋጋ ዘኽፈለናን ነዊሕ ኲናት ምስ ኣጋጠመ ዘይኮነ፣ ኣብ ምድሪ ዓፈር ክእጎድ ብዕሸል ቀዳማይ ሚኒስተር ኢትዮጵያ ከም ዋዛ ዋዛ ተሓንጺጹ ዘሎ ወፍሪ ህልቂት ኣብ ጥንሱ እንከሎ ንምምካኑ እዩ። ኲናት ኢና ከነምክን፣ ኣብ ታሪኽ ድማ ሰብ ቅያ ተባሂልና ክንምዝገብ ኢና። እዚ ድማ እቲ ዘህርፍ ምዕራፍ ናይ ታሪኽ እዩ። ብጣዕሚ ደስ ዝብል እዩ ዘሎ ማለት እዩ። እስኹም እውን ዘለኩም ሪኢቶ ኣብ ቦታ ኮመንት ጸሓፉና። ንሎማን ዝነበረና መደብ ከምቲ ዝተኸታተልኩሞ ዝመስል ነይሩ። ነታ ምስሊ ኣብ ዓፋር ተዛረባ ንሳ ኣንጊደኩም ኣነ ብዚ ክሰናበት። ከምዚኦም ዝኣመሰሉ መደባት ድማ መዓልታዊ ሒዘልኩም ንክቐርብ ነታ ሚድያ ሰብስክራይብ ዘይገበርኩም ሰባት ሰብስክራይብ ብምግባር ቤተሰብ ምዃንኩም ኣይትረስዑ። ዘለኩም ሪኢቶ ሓሳብ እውን ኣብ ቦታ ኮመንት ጸሓፉና። ላይክ ምግባር እውን ከምኡ ኣይትረስዑ እንዳበልኩ ብኻልኦት መደባት ምሳይ እስካብ ንራኸብ በብዘለኹሞ ሰላምን ራህዋን ትኾኑለይ ካብ ልቢ ካብ ልቢ እንዳተመነኹ ሰላም ቻው። ድማ ዝገበርናዮ ርክብ ናይ ህዝቢ ልዕሊ 40 ኣውቶቡሳት መፅየን ንዓኣተን እንታይ ኢሉ ይትንትን ሰሚዐዮ። እቲ ዝበዝሐ ህዝቢ ኣኼባ ናይ ህወሓት ኣሎ ኢሎም ኣታሊሎም ዘምፅእዎ እዩ። ንሰላም ኢሉ ንፅምዶ ኢሉ ዝኸደ ኣይኮነን ክብል ሰሚዐዮ ነይረ። በዚ ሎሚ ዕለት ሓደ መልእኽቲ ከሕልፈሉ ደሊ ንኹላቶም እዞም ናይ ኣብይ ኣሕመድ ሓሳኹ መልእኽቲ ከሕልፈሎም ደሊ። እዚ ሎም መዓልቲ ካብ ዞን 1 ወረዳ ዔሊ ደዓር ማንዳን ቡሬን ዝመፀ ህዝቢ ክልተ ኬላ ናይ ፌደራል ጥሒሱ እዩ መፂኡ እሞ እዚ ኸ እንታይ ኣኼባ ኣሎ ኢሉ ስለ ዝበልናዮ እዩ መፂኡ በሉለይ። ብማሕበራዊ መራኸቢ ንጠዓማ ዓሮኖ። ሓፋሽ ንሰላም እንተነቒሉ መትሓዚ የብሉን። እዚ ድማ ህያው ምስክር እዩ። ስለዚ እንቋዕ ደሓን መጻኹም ኣሕዋት ዓፈር ካብ ኢትዮጵያ። ንዓና መሪቕኩም ኣፋንዉና፣ ነዚኦም ኣጋይሽና ተቐበሉልና፣ ጠጥዕሙ። ናኔልና።